ምጉባጥ ኤሪትራ ንምጽናት ብዝብል ሰይረተ እምነት ዝተወለዐ ኲናት። ሃገረይ ምባል ግን ከም ገበን ተቖጺሩ፣ ክንደይ በሊሕ የእምሮ ትሕቲ ሓመድ ሰፊሩ። ምእንቲ ሃገርና፣ ምእንቲ ክብርና፣ ምእንቲ መሰልና ክንሓልፍ ኢና። ሰላም ሰላም ዝኸበርኩምን ዝኸበርክንን ተኸታተልትና፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ኩርናዓት ማለት ብታሪኻዊ ማሕበራዊ ትሕዝቶታት ሒዝና እንመጸኩም፣ ንሎሚ እውን ኣብ ፍልይ ዝበለ ትሕዝቶ ሒዝናልኩም መጺና ኣለና። ቅድም ቀዳድም ግን ካብዛ ሰላማዊትን ርግእትን ዝኾነት ኤርትራና ዝኸበረ ሰላምታና ነቐድም። ኣብዛ ሃገር ዘሎ ታሪኽ ናይ ድርብራብ ታሪኻት እዩ። ኣብ በበይኑ ኩርናዓት ድማ ገሊኡ ዝተሰነደ፣ ገሊኡ ዘይተሰነደ እዩ። ንሎሚ ሒዝናልኩም መጺና ዘለና ታሪኽ ካብቲ ንጅግና ህዝባዊ ሰራዊት ሓርነት ኤርትራ ዝገልጽ ካብ ተሳእሉ ብዙሓት ስእልታት፣ ብቐንዱ እውን ኣብ ዝተፈላለየ ሚኒስትሪታት፣ ኣብ ዝተፈላለየ ትካላት ከም ክብሪ ተንጠልጢላ እትርከብ ፖስተር፣ ማለት ዓባይ ስእሊ፣ ውክልናዊት ድማ ኣብዛ ሃገር ዘላ፣ ንዓ ኣብኣ ካብ ዘለዉ ተሳኢሎም ዘለዉ ተጋደልትና ሓደ ንውክልና ብምምራጽ ንሎሚ ከም ጋሻ ሒዝናልኩም መጺና ኣለና። ንምክትታልኩም ብኣኽብሮት እናዓደምና ብቐጥታ ናብ ጋሻና ከብለኩም እየ። ፈለማ ጋሻና እንቋዕ ደሓን መጻኻ። ደሓን ይሃብኩም፣ እንቋዕ ደሓን ጸናሕኩም። ሕራይ፣ ብድሕረ ባይታዊ ሸነኽ ናትካ ታሪክካ ክንጅምር። ጽቡቕ። ብመጀመርያ ነዚ ኣጋጣሚታት ናይዚ ስእሊ እዚ፣ ናይዚ ኣሃዱ እዚን ክገልጽ ዝገበርኩሞ ጸዋዒት ኣመስግን። ቀጺለ ስመይ ካፒተን በሪሁ ገብረሂወት በራኺ ይበሃል። ኣሃዱ ናይቲ እዋን እቲ ኸኣ ክፍለ ሰራዊት 88 ኣሃዱ እዩ። ብርጌድ 35 እየ ነይረ። ኣብቲ እዋን እቲ በጋጣሚ እዛ ስእሊ እዚኣ እያ ትሰኣል። ናይዛ ስእሊ እዚኣ ዝተሳእለትሉ ወቕትን ኩነታትን ከኣ፣ መጀመርያ ንሃገራዊ ጸዋዒት ዝኸዱ መንእሰያት ሒዝና ኢና። ካብ ድሕሪ መስመር ማለት ካብ ዞባ ደቡብ፣ ካብዚ በዓል ከባቢ ደቀምሓረ፣ ከባቢ ሰንዓፈ፣ ዓዲ ቀይሕን ከባብን ኩሉ ዘሎ ተጠራኒፍና፣ ናብ በዓል ጸሮና በለሳ ዝበሃል ከባቢ ኢና ንኸይድ። ሕጂ፣ ካልእ እውን ብድሌት ዝመጹ ካብ ዝተፈላለያ ከተማታት መንደፈራ፣ ባርዋ፣ ኣስመራ፣ ዓዲ ቀይሕ ዝመጹ መንእሰያት እውን ገለ 200 ዝኾኑ ባዕሎም ዝመጹ መንእሰያት እውን ነይሮም። ምስዚኦም ወሳሲኽካ ብዝኾነ ልዕሊ 1900ን ካብኡ ንላዕሊ ዝኾኑ ተዓለምቲ ሒዝና ኢና ንሳሕል ንብገስ ብእግሪ ማለት እዩ። ብእግሪ? ካብ በለሳ፣ ካብ በዓል ኩዶይባ ከባቢ ብእግሪ ሒዝናዮም ተበጊስና። ጉዕዞ ብትግራይ እዩ። ዝኾነ ብትግራይ ጌርና ኣውጋሮ ኢና ንኣቱ። ኣውጋሮ፣ ስጋዕ ኣውጋሮ ብእግሪ በጺሕና፣ ካብ ኣውጋሮ መካይን ተቐቢለን፣ ተሰነ ሽዑ ኣብቲ እዋን እቲ ነጻ እያ ነይራ፣ 88 እዩ። ብተሰነ ጌርና ሳሕል ኣቲና ማለት እዩ። ኣብ ሳሕል ኣቲና፣ እቲኦም ኣብ ቀጣን ዝዕለሙ፣ ብጽሕና ዘለዎም ኣብ ቀጣን ገዲፍና፣ ገለ ክፋል እቶም ንኣሽቱ ንእስ ዝበሉን ፍተዋርታትን ከኣ ንጻብራን ናቕፋ ኣብጺሕናዮም። ሽዑ ናይ ናደው ምፍራስ ስለ ዝነበረ፣ እቲ ኣፍዓበት እውን በጺሕና፣ ነቲ ኩነታት፣ ነቲ ግንባራት ርኢና፣ ብኡ በጺሕና። ብቐጥታ ሕጂ እቲ ኣሃዱ ናበይ እዩ ድምለስ? ንሂምቦል ኢና ንምለስ። ኣብ ሂምቦል ምስ ተመለስና፣ ኣዛዚ ቦጠለና ናይ ሽዑ ነበረ ሃንስ ተስፋይ፣ ወዲ ተስፋይ፣ ምስ ወዲ ስምብር መራሕ ሓይሊ፣ ናይታ ሓንቲ ሓይሊ ማለት እዩ፣ ምሳይ ዝነበረ። ንሱ ክልቲኦም ናብቲ ወተሃደራዊ ቤት ጽሕፈት ንዓንበርበብ ይኸዱ። ዓንበርበብ ምስ ከዱ፣ እቲ ሰራዊት ሕጂ ሕቶ እዩ ዘቕርብ። እዚ ናይ ደጀን ቦታና ንሕና ብድሕሪ መስመር ተጨዊና ክንሪኦ ኣለና፣ ኮፍ ምባልና ዘይተርፈና፣ እዚ ደጀን ኣርእዩና። ሕክምና ደሎ፣ እንዳ ራሕባ ደሎ፣ ገለ ደሎ፣ ብምሉእ እዚ ክንሪኦ ኣለና፣ ቤት ትምህርቲ ሰውራ እብሉ ሕጂ። ከምዚ ይብሉ ኣለዉ ኢለ ብረድዮ ምስ ሓተትክዎ ንዮሃንስ ተስፋይ፣ ኣብኡ ተረዳዲኡ፣ ኣብቲ ወተሃደራዊ ቤት ጽሕፈት ስለ ዝነበሩ በጋጣሚ ተረዳዲኦም፣ ምሸት ማርቸደስ ክመጻኹም እየን። ምሸት ቀዳም ዓራርብ ከይድኩም፣ ኣብኣ ሓዲርኩም፣ ሰንበት ርኢኹም ትምለሱ ትብል ሓበሬታ ትመጸኒ እሞ፣ ቀዳም ምሸት ንዓራርብ ንኸይድ፣ ዓራርብ ኣብኡ ሓዲርና፣ ርፍድ ምስ በለ ሰዓት 10፣ ብሰዓት 9 ኣቢለ እንዳ ሕክምና ምስ ከድኩ፣ እንዳ ሕክምና ከይደ ይሓቶም ኣብቲ ሕክምና፣ ጽቡቕ ነይሩ፣ ጽቡቕ ኣጋጣሚ ግን ሰንበት ኮይና፣ እቲ ማሽናት ስለ ዘይሰርሕ፣ እቲ መድሃኒት መፍረ ክሰርሕ ከሎ፣ ካልእ ክገብር ከሎ ስለ ዘይትርእይዎ፣ ትርጉም የብሉን። ሕጂ ሶኒ ንጽባሕ እንተትኾኑ፣ ንሶኒ እንተትገብራ ጽብቕቲ ነይራ ይብሉኒ። እታ ግዜ ከምኡ ክንገብር ስለ ዘይትፍቀድ ሕጂ፣ ኣይወሰድኩዋን ንዓኣ። ብኣ ገረ እንዳ ዜና ሰልፊ ሰልፊ በታ ሕክምና ገረ እንዳ ዜና ኸይድ። እንዳ ዜና ከምዚ ደሊና፣ ከምዚ ደሊና ኢለ እታ ሓበሬታ ምስ ነገርኩዎም፣ "ጽቡቕ ደሓን ጸገም የለን፣ ሰዓት 7 ምጹ" ይብሉኒ። ሰዓት 7 ኣሃዲ ሕጂ ሰዓት 7 ኣብኡ ንኸይድ ማለት እንዳ ዜና ንኸይድ። ሕጂ እንዳ ዜና ኩሉ ወሰን ኢሎም ኣርእዮምና፣ ኩሉ እቲ ጋዜጣ በሎ ናይ መጻሕፍቲ በሎ ዝኾነ እቲ ናይ ስራሕ ናይቲ ትካል ናይቲ እንዳ ዜና ብምሉኡ እንዳኣተና ፍቖዳ ኣንደር መሪሖምና ይርእዩ። ሕጂ ንሕና ነቲ ትካል ንርኢ። እታ ዜና ኣበይ ነይራ ሽዑ? ዜና ኣብኡ ዓራርብ እንድዩ። ዓራርብ ሕጂ ብዙሓት ሸናጥሮ እዮም ዘለዉ። ካብ ሕክምና ሕጂ ንኢድ ጸጋም ዘሎ ሸነኽ ንሰሜን ዘብል ካብ ሕክምና እዩ እቲ ደጀን ቦታ እዩ። እወ፣ ነዚ ሓድሽ ወለዶና ንጹር ክኾን እቲ መልእኽቲ ኢና። ሕራይ፣ ቀጽል። ሕጂ ኣብዚኣ ንሕና ነቲ ኣሰራርሓ ናይቲ ኣንደራትን ናይቲ ኣብ ውሽጢ ኣንደራት ዘሎ ፋብሪካን ብኡ ንድነቕ። ንሶም ከኣ በቲ ዕጥቂ ናይቲ መንእሰያትና ዝነበሮም ጋምባለን ወዱን ጓሉን ሓደ ዓይነት ዕጥቂ፣ ሓደ ዓይነት ቅርጺ፣ ሓደ ዓይነት ሌቨል ናይ ዕድመ ደረጃ ዝነበሮም ብምንባርና፣ ብምሉእ እቲ ኣባል ዜና ከኣ ደድሕረና ንዓና ነቲ ሰራዊት እንዳረኣየ ምሳና ዘውር። ንሕና ሕጂ ኣይርዳእናን፣ ንሕና ንርኢ ደድሕረና። ደሓር መወዳእታ ሕጂ ወዲእና ኩሉ ኣርእዮምና ኣብ ምጻእ ምስ ኮነ፣ "ኣበይ ኣሎ እቲ ዝመእክለኩም ሓላፊኹም?" ገለ ኢሎ ይሓቶም። እዚ ሕጂ ክፈልጦ ከለኹ፣ ሽዑ ብዙሕ ኣይፈልጦን እየ። ሕጂ ፍሬምናጦስ እዩ ነይሩ ሽዑ። "በዚ ኣለካ፣ ነዚ ሰብ እዚ ሕተቶ" ብልዎ፣ መጺኡ ይሓተኒ። "ብጻይ ፈቓደኛ ተኾንካሲ፣ ሓንቲ ንሰነድ ትኾን ስእሊ ከነትርፍ ደሊና ካባኹም፣ ፈቓደኛ ተኾንካ ጽባሕ ክመጸኩም ኣብ ዘለኹሞ" ይብለኒ። ዋእ፣ ደሓን ዋላ ሓንቲ። ንሕና ሕጂ ዓራርብ ኣብቲ ከባቢ ፍሉይ ጉዳይ ኣብኣ ክንውዕል ኢና። ናይ ምሸት ግን ድሕሪ ጸሓይ ጥፋእ እዩ ምንቅስቓስና፣ ቀትሪ ስለ ዘይንቀሳቐሳ መካይን ምሸት ኢና ንንቀሳቐስ ይብሎ። ብዝኾነ ንግሆ ሰዓት 7 ካሜርኡን ባንዴርኡ፣ ናታ ባንዴራ ተኾነ መትከሊ ገረብ ሒዙ ንግሆ መጸኒ። ኣነ ካምቻይ ኣውጺኤ እግሪ ዓዳይ ኣትየ ኮፍ ኢለ ገለ ጽሕፍ ይጸንሖ። እሞ መጺአ ኣለኹ ብለኒ፣ ንመን ውልካ? ውልካ ኣብዚ እቲ ሰራዊት ኣብ ቱርባሶ ኢሎም ይጻወቱ ነይሮም። ዝኾነ ዘድልየካ ሰብ ንውልካ ውሰድ ይብሎ። ሕጂ መጺኡ እስኻ፣ እስኻ፣ እስኻ ብሎም። ካብታ ቦታ ኣይተንቀሳቐሰን። ባዕሉ። ኣብታ ደለዋ ኮይኑ ንዓ፣ ንዓ፣ እስኻ፣ ንዓ፣ እስኻ፣ ንዓ፣ እስኻ ኢልዎም። ኣብኣ ይስእሎም። ብዙሕ ስእሊ እዮም ተሳኢሎም ኣብኡ። እስኻ ሽዑ መራሕ እንታይ ነይርካ? ኣነ መራሕ ሓይሊ ኣለኹ። እቲ ሓደ መራሕ፣ ክልተ ሓይልን ድልድልቲ ጋንታ ናይ ብርገድ ኢና ሳሕል ከድና ዘለና ካብቲ ቦጠለና። ሓደ ሓይሊ ኣብ ደቡብ ገዲፍናዮ ኣለና። ካብቲ ቦጠለኒ ዝኸደ። ሕጂ ናይዚአን እቲ ሓደ መራሕ ሓይሊ ምስቲ መራሕ ቦጠለኒ ከይዱ ኣሎ። ኣነ ምስተን ክልተ ሓይልን እቲ ክፍልታት ናይ ብርጌድ ሓደ ድልዱል ጋንታ ልዕሊ 30 ዓቕሚ ሰብ ዝነበሮ እዩ። ነዚኦም ሕጂ እየ ዝኸይድ ዘለኹ ማለት እዩ። ሕጂ ኣብዚኣ ውሰድ ነውልካ ኢለዮ ከይዱ ስኢሉ፣ ብዙሕ ስኢልዎም፣ ጀረካን ሒዞም ገለ እንዳገበሩ ብዙሕ ነገራት ኣሎ። በዓል ወዲ ራእሲ፣ በዓል መሓሪ፣ እዞም ስዋኣት ብፍላይ ኣብ ብዙሕ ኣጋጣሚታት ይመጹ እዮም። ምስዞም ሓርበኛታት ተቓለስቲ በዓል ኣቦይ ወልደኣብ ምስ ገለ ይሪኦም እየ ኣነ ኣብቲ ፖስተራት ኣብ ገለ ኣጋጣሚታት። ሕጂ ሓንቲ ኩርናዕ ጥውይ ኢሉ ንታሕቲ ሸነኽ ሕልፍ ምስ በለ ይድንጉይን እሞ፣ ኣነ ሕጂ እታ ካምቻይ ከይመለስኩ ሬድዮ ጥራሕ ኣልዕል ኣቢለ ዕጥቀይን ግብር ኣቢለ ይኸዶም ክሪኦም ኢለ፣ ናይ ኩነታቶም ክሪኦም ኢለ። ንዓባ ብጻይ በጃኻ ምስኦም ተሰኣል ይብለኒ። ፍሬምናጦስ ሕጂ ንዓባ ምስኦም ተሰኣል ይብለኒ። ኣይወዳእኻን ዲኻ? እንታይ እሞ ኣኽሉኻን ድዮም ይብሎ። ንዓ ደሓን ምስኦም ተሰኣል ይብለኒ። ሕጂ ንእሽቶ ኩጀት እያ፣ ከምዚ ብዓኸል ትመስል፣ ናብኣ የውፅኣና። ኣብኣ ሕጂ ልክዕ ከምዛ ዘለናያ ቅርፂ፣ እዛ ቅርፂ ትርእይዋ ዘለኹም፣ ናብ ማእገሩ ይስእለና፣ ይሰርዓና ባዕሉ። ሕጂ እታ ሬድዮ ካብ እንዳ እታ ኣንቴና ኣውፂእኻስ ከምዚኣ እንዶ ግበራ ብለኒ። ነዛ ኣንቴና ትርእይዋ ኣለኹም፣ በዛ ኣንቴና ኣላታ። ንኩሎም ቆሪፃ፣ ንወዲ ሚካኤል ቆሪፃ፣ ስጋዕ እታ ባንዴራ በፂሓ ኣላ። እዚኣ ሕጂ ኣብዚኣ ሒዘ ከለኹ፣ ልክዕ እቲ እንታይ ሽሙ ብድሕረና ኮይኑ እንዳረኣየ፣ ንዓይ ልክዕ በዘን ኣጻብዕተይ መሬት ከም ትንክፍ፣ እዛ እግረይ እዚኣ ከዓ ሓፍ ከም ዘብላ ኣስተኻኺሉ ብድሕረና ኮይኑ ሕጂ ስእለና ማለት፣ እታ ናይ ድሕሪት ስእሊ እዚኣ፣ እዚኣ ስእለና። እዚኣ ተሳኢልና ንወርድ ናብታ ሩባ ንምለስ። እወ፣ ልክዕ መዓስ ዓመተ ምህረት ትኾን ኣላ? 88፣ ያ፣ 88 ወርሒ 7 ኣቲና ኣለና ሕጂ እዛ ሰዓት እዚኣ። ኣበይ ቦታ? ዓራርብ፣ ዓራርብ እታ ፍሉይ ጉዳይ። ፍሉይ ጉዳይ ናይ ዓራርብ ስም ፍሉጥ እዩ። ዝኾነ ውጉእ ኣብኡ ኸይድ ገለ ብኡ ኸይድ ንደጀን ዝኸይድ ዋላ ንሱዳን ንበረፍ ገርጹ ዝኸይድ መስመር እዩ። ዓብ መስመር እዩ። ኣብኣ እያ ሕጂ እዚኣ። እታ ምዕባለ ክንርኢ ምስ ከድና፣ ነቲ ትካላት ክንርኢ ምስ ከድና እያ እታ ኣጋጣሚ። ሕጂ ኣብዚኣ፣ እዚኣ ተሳኢልና ናብታ ሩባ ምስ ወረድና ብሓደ ኮኩሒ ኮፍ ንብል። እዚ ወዲ ራእሲ ክራር፣ ሃራሚ ክራር እዩ። ኣይ ናይ ወዲ ራእሲ ክኾን ኣሎ ሕጂ? ወዲ ራእሲ እዚ ጀብጀብ ኣብዚኣ እናሃለ ቢረን ሒዙ ጀብጀብ ዘሎ ርእሱ እዚ ወዲ ራእሲ። እዚ ሕጂ ክራር ክሃርም መዓት እዩ። ድምፂ ኣለዎ። እቶም ተኸታተልትና ወዲ ራእሲ ዝብሎ ዘሎ፣ ኣብዚኣ ጀብጀብ ዘሎ እዩ። ተኣሳሲሩ ከይቲ ታሪኽ በሪሁ። ኣበይ ኣሎ ወዲ ራእሲ ሕጂ ብዚ እዋን እዚ? ወዲ ራእሲ ተሰዊኡ። 90 ኣብ ድግሳ ተሰዊኡ። ዓዲ ቀይሕ ወዲእና፣ እዚ ማይ ሰራው ወዲኡ፣ ድግሳ ሒዝና ንደገራ ሊብያ ገጽና ክንቅጽል ከለና ኣብ ድግሳ ተሰዊኡ። ቅድሚ ናጽነት? ቅድሚ ናጽነት፣ 90። ዝኸበርኩም ተኸታተልትና፣ እዚ ዝዛረብ ዘሎ ኸ ብቐንዱ ደኣ ኣበየናይ ኣሎ ካብዞም ኣብዚ ስእሊ ዘለዉ ንትብሉና ዘለኹም መልሲ ሕጂ ንሕጂ ከነጨብጠኩም። በሪሁ ኣበይ ኣለኻ ንስኻ? በሪሁ እዚኣ ዘሎ እዩ። እዚ የማናይ ወሰን ዘሎ ኣንቴና ሬድዮ በዚ ሕቆ ወዲ ሚካኤል ገይራ ቆሪጻ ስጋዕ ባንዴራ በጺሓ ኣላ። እዚ በሪሁ። እዚ በሪሁ ዝኸውን ዘሎ። እወ፣ በሪሁ ገብርሄል። ተኸታተልትና በሪሁ እንሀልኩም ኣዝዩ፣ ሕጂ እኳ ቅጥንጥን ዝበለ ኮይኑ ይረኣየና ኣሎ። ኣብዚ ግን ሰለፉ ክነጥር ዝደለየ፣ መንእሰይ ኣዝዩ ይረኣየና ኣሎ። ጀብጀብ ድማ ዕጥቅኻ እንታይ ኮለይ ዲኻ ጌርካ ዘለኻ በሪሁ? እወ፣ ኮለይ ኣላ። ኮለይ ኣላ። ካብ ጀመርካዮ ኩሎም ኣላልዮም ንተኸታተልትና፣ በዚ ብድሕሪኻ ዘለዉ በዓል መን እዮም? ሕጂ ደሓን በዚኣ ዋላ ብበሪሁ ክጅምረልኩም፣ በሪሁ ኣነ ኢለኩም ኣለኹ። እዚ በሪሁ እዩ። እዚ ምሕረተኣብ ወዲ ሚካኤል እዩ። ሕጂ ሓይሊ ባሕሪ ኣሎ። ሓይሊ ባሕሪ ባጽዕ ከባቢ ኣሎ። እዚ ተመስገን ወዲ ሃይለ እዩ። ኣበይ ኣሎ እሱ ኸ? ዓዲ ቀይሕ ኣሎ። ብዙሕ ኣብ ስራሕ የለን፣ ኣብ ዕረፍቲ ኣሎ ሕጂ። እዋ። ዓዲ ቀይሕ ኣሎ፣ ተመስገን ሃይለ እዩ። እዚ ቢረን ሒዙ ዘሎ ጀብጀብ ጨጉሪ ርእሲ እዋ። ብርሃነ ርእሶም እዩ፣ ወዲ ራእሲ ኢና ንብሎ ብሕጽሮት። ብርሃነ ርእሶም እዩ። ተሰዊኡ ዝበልካዮ እሱ? እወ፣ እዚ እቲ ድግሳ ተሰውአ ብርሃነ ርእሶም እዩ። እዋ። እዚ ሰሎሞን ጸጋ ይበሃል። እዚ ኸዓ መሓሪ ተስፋሚካኤል እዩ። እዚ መሓሪ ጫፍ ዘሎ። እዚ ጫፍ ዘሎ ሚድዮ ብርእሱ ኣሎ። ተኸታተልትና፣ ረኣኩም ተሎ፣ እዚ ብጫፍ ዘሎ፣ መን ኢልካዮ? መሓሪ ተስፋሚካኤል። ኣበይ ኣሎ እሱ ኸ? እወ፣ እዚ ኣንተ ወይለኩም ነበርኩ፣ 89 ወርሒ 1 ኣብ ኣሳዒላ ተሰዊኡ። ምስ ጸላኢ ብዝተገብረ መጥቃዕቲ ኣብ ታሽሙ ኣብ ኣሳዒላ ተሰዊኡ። መሓሪ ተስፋሚካኤል። ሕጂ ካፒተን በሪሁ ገብረሂወት፣ ካብዞም ኣብዚኣ ዘለዉ ክንደይ ህልዋት ኣለዉ፣ ክንደይ ከ ስውኣት ኣለዉ? እቦ፣ ኣብዚኣ ዘለዉ ስውኣት ተኾይኑ ክልተ ስውኣት ኣለዉ። ወዲ ራእስን መሓሪ ተስፋሚካኤልን ስውኣት እዮም። እወ። እዝን እዚ በዚኣ ዘሎን ስውኣት እዮም። እወ። እወ። ሕጂ ኣብ ድሕሪት ዝተሰውአ ኣብዛ ፖስተር እዚኣ ክወፅእ ዘይከኣለ ፍስሓጽዮን ደረስ ዝበሃል ኣሎ ሓደ ስዉእ ኣብ ወራር ወያነ ዝተሰውአ እዩ። ናብ ምምጻእ ናጽነት ኣይኮነን ተሰዊኡ። ግን ሕጂ ንሱ ኣበይ ቦታ ተሰዊኡ? ኣጋጣሚ ኣብዛ ፖስተር እዚኣ ክወፅእ ኣይከኣለን። ኣብ ጎሶሞ ድዩ ገለ እዩ ተሰዊኡ። ኣብ ወራር ወያነ። ኣብ ወራር ወያነ። እወ። ሕጂ ፍስሓጽዮን ደረስ ከም ዝነበረ ሽዑ ኣብታ ስእሊ ኣጋጣሚ ከም ዘይወፀ እዞም ብጾተይ ይገልጽዎ እዮም። ንሱ እውን ሓደ ሳልሳይ ስዉእ እዩ ማለት እዩ። ስለዚ ህሉዋት እንተኾይኑ በሪሁ ህሉው እዩ ኢለኩም ኣለኹ። ምሕረተኣብ ወዲ ሚካኤል ህሉው እዩ። ተመስገን ወዲ ሃይለ ህሉው እዩ። እዚ ሰሎሞን ጸጋ ዝብሎ ዘለኹ እውን ህሉው እዩ ማለት እዩ። ብህይወት ኣሎ። ዋላ ኣብቲ ሰራዊት ይሃሉ ህሉው እዩ ግን። እዚኦም ህሉዋት ኣለዉ። ኣርባዕተ ንኸውን ኣለና ህሉዋት። ሰለስተ ኸዓ ምስቲ ዘየሎ ብዛ ፖስተር ሰለስተ ኸዓ ስውኣት ኣለዉ። ጽቡቕ። ካፒተን በሪሁ ገብረሂወት፣ እስከ እዛ ታሪኻዊት ስእሊ እዚኣ፣ ኣበይናይ ኩነት ናይ እዋን ተሳኢላ ትኸውን ንዝብሉና ዘለዉ ተኸታተልትና ክሰኣልዋ ከለኹም እንታይ እዋን ነይሩ? ናይ ንግሆ ነይሩ እቲ ግዜ፣ ድሕሪ ቀትሪ ነይሩ፣ ምሸት ነይሩ፣ ከመይ ነይሩ እቲ እዋን? ንግሆ እዩ ነይሩ። ልክዕ ከባቢ ሰዓት 7 ኣቢሉ መጺእና፣ ፍሬምናጦስ መጺእና። ካብ ሰዓት 7 ክሳብ ሰዓት 8 ዘሎ ኣብ ውሽጢ ሰዓት ዳርጋ ወዲኡ ይኸውን። ሰዓት 8 ከባቢ ገጹ ይኸውን። ኣነ ሕጂ መወዳእታ ከይደ ክሪኦም ኢለ፣ እንታይ ደኣ ኮይኖም ጠፊኦም ደንጉዮም ኢለ ክሪኦም ኢለ ከይደ። ኣልሙሂም ከምዚ ኣነ ክሰኣለላ ከለኹ እታ ድሕሪትስ 8 ገለ ነይራ ትኸውን፣ ከባቢ ነይራ ትኸውን። ኣብዚ እዩ ነይሩ ማለት እዩ። እቲ እዋን። እወ። እቲ ሃዋህው፣ ናደው ተደምሲሱ፣ ህዝባዊ ግንባር ካብ ምክልኻል ኣብ ምጥቃዕ፣ እዩ ዓቢ ዝናን ዓቢ ፍናንን ሒዙ፣ ግንባራት ኣብ ምፍራስን ኣብ ምድምሳስ ጸላእን ዝኸደሉ ዝነበረ ሃዋህው እዩ ነይሩ። እወ። ሙሉእ ተስፋን ሙሉእ ሞራልን ሒዙ ህዝባዊ ግንባር ዝቕጽለሉ ዝነበረ ወቕቲ እዩ ነይሩ። እዛ ነዚኣ ተሰኣልኩም ላእዋ። እዛ እታ ወርሒ ክንደይ ነይራ ኢልካ? ወርሒ 8። ወርሒ 8? ወርሒ 88። እዋ፣ ካብ ዕለት 1 ክሳብ ዕለት 5 ከባቢ ኢና ተሳኢልና። እቲ ብጭቡጥ እተን ዕለታት ዝተገብረኒ፣ ግን ኣብዘን ዕለታት እዚአን ኢና መወዳእታ ናይ ሰነን መጀመርታ ናይ ሓምለን ከባቢ ኢና ተሳኢልና። ኣዎ። እዚ ስእሊ እዚኣ ኣብ ነፍሲ ወከፍ ኣብያተ ጽሕፈት፣ ኣብ ነፍሲ ወከፍ ትካላት መንግስቲ፣ ኣብ ዝተፈላለዩ እዋናት፣ ጽምብላት ናይ ናጽነት ይኹን ኣብ ዝተፈላለዩ ግዜያት ከምዚ ኢላ ተንጠልጢላ ክትሪኣ እንከለኻ፣ እሞ ድማ ንስኻ ከም ሲምቦል ኣብኡ ኣካል ናይቶም ተሰኣልቲ ጀጋኑ ከም ምዃንካ መጠን እንታይ ዓይነት ስምዒታት ይወረካ ተጋዳላይ በርሂኡ? ሕጂ እዛ ስእሊ እዚኣ ንመጀመርታ ግዜ ኣብ 89 ኣብ ሳግም እያ ወፂኣ። ኣብ ሳግም፣ ሳግም ኢና ንብሎ ናቲ ጋዜጣ ናይ ሽዑ ናይ ሜዳ ዝነበረ ቁፅሪ 18 ድያ ገለ ሳግም ወፂኣ ዝዝከር እየ። ሕጂ ሓደ ጀማሂር ኣብ መረታ ምስ ረኸበኒ፣ መረታ ሰበነ። ኣብ መረታ ሰበነ በርሂ ኢልኒ፣ "ስእልኹም ርኢኻዮ ዶ? ኣብ ሳግም ወፂኡ ኣሎ ስእልኹም።" ኣብ ሳግም ከመይ ኢልና ኣብ ሳግም ከመይ ኢሉ ክወፅእ? "ኣብ ሳግም ወፂኡ ኣሎ፣ ከርእየካ እየ፣ ከምፃልካ" ኢሉ እታ ጋዜጣ የምፃል፣ እታ ሳግም የምፃለ ሽዑ። ኣዎ። እታ ስእሊ ይርእያ። ዳሕራይ፣ እሞ እዚ ደኣ እታ ተሰኣልናዮ፣ ኣብ ሳሕል ተሰኣልናዮ እንድያ እዚኣ ደኣ ኢለ፣ ሕጂ እታ ኣጋጣሚታት ዝዝክራ። ኣነ ሕጂ ነዚአን እንታይ እየ ዝገብረን? መቐስ ገይረ ነተን ስእሊ ጥራሕ ቆሪፀ፣ ንክልቲኤን ክራር ኣላ፣ ልክዕ ክንዲዚኣ፣ ከምዚኣ ክራር እንዳሃረምኩ ኣነ እታ ክራር ዝሃርማ። እታ ክራርን ነዚኣን ቆሪፀ ረምቢኩ ነርሀኒ፣ ኣብ ረምቢኩ እትወን ኩለን። ሽዑ ዲኻ ተሳኢልካ እታ ክራር ዘላታ? እታ ክራር ሽዑ እያ ተሳኢለ። ኣብታ ኮኹሒ፣ ኣብታ ኮኹሒ። ካልኣይቲ ስእሊ ኣብዚአን ሽዑ ማለት እዩ። ካልኣይቲ ስእሊ፣ ክልተ ስእሊ ኣነ ተሳኢለ፣ ካልኣይ ተሳእልኩ። ክልቲኤን ከዓ ወፂኤን። እዋ፣ ዝኸበርኩም ተኸታተልትና፣ ብዘይካ እዚኣ እውን፣ ተጋዳላይ በርሂ ገብረሂወት፣ ልክዕ ኣብዛ መዓልቲ እዚኣ ክራር እንዳሃረመ እውን ምስ ብጾቱ ኮይኑ ተሳእላ ኣላ። ተኸታተልዋ እናሃለት እውን፣ ሕራይ ናብቲ ዕላልካ ክንከይድ። ኦኬ። ሕጂ እዘን ስእሊ እዚአን ምስ መጻ ኣብታ ረንዱካ ኣቐሚጠየን ለካ ኣለኹ። ንቕጽል። ኣብቲ ቤት ጽሕፈት ብርጌድ እናተኸድና ኸዓ ወዲ ምናሰ ዝበሃል ናይቲ ቤት ጽሕፈት ብርጌድ ነይሩ፣ ባርዕ ዝበሃሉ ነይሮም። ነተን ስእሊ ቆሪጾም ኣብ ካርቶን ገይሮም ከኣ ኣብቲ ቤት ጽሕፈትና ከኣ ጠቂዖማን። "ስእልኹም ርኢኻ፣ ስእልኹም ኣብዚ እኒሀልካ" ገለ ይብሉኒ። ኣነ ከኣ ከምኡ ገለ ሒዘየን ኣለኹ፣ ነተን ስእሊ ጥራይ ሒዘየን። ነቲ ጋዜጣ ምሉእ ስመ ሰነዲ ኣብ ምንታይ ክንሕዞ? ክንሕዞ ኣይንኽእልን። ናብታ ሳንጣ ኢና ንሕዝ፣ ነተን ኦርኒክናን ገለና ንመትሓዚ ኣብአን ኣእትየየን። ሕጂ ናጽነት መጺኡ፣ ኣነ ኣሃዱና ብርጌድና ኣውጋሮ እዩ ነይሩ፣ ወጠለኑ እውን ኣብ ጓሮ ነይሩ። ኣነ ግን ማይ ሸግሊ እየ ነይረ። 4 ሰዓት እዩ ካብ ኣውጋሮ ንማይ ሸግሊ። ብዓዲ ጸኒሖም ክመጹ ከለዉ ብጾትና ሕጂ ኣብ መዓልቲ ምጅማር ብረታዊ ቃልሲ ዝኾነ መስከረም ድያ ገለ፣ እዛ ፖስተር እዚኣ ተዝርጋሕ ኣብ ዓለም ሙሉእ ማለት እዩ። ብዓቢ ከምዚ ሕጂ ንሪኣ ዘለና ተዘርጊሓ፣ በርሂ ብውጋሮ ስእልኹም ከለስ ጣምጣም ይብሎም ይገዝእዋ፣ እቲ ህዝቢ ገዚእዋ ኩሉ ኣብ ጓሮ ሙሉእቲ ተዘርጊሓ ኣላ ይብለኒ። ከመይ ዓይነት ስእሊ? መን ከምኡ ይብለካ ኣሎ? ሓደ ኣባላይ ከምኡ ይብለኒ፣ ምሳይ ናባይ ዝመጸ። ካብ ዓዲ ጸኒሑ ተኺሉ ማይ ሸግሊ መጺኡ። ዋ፣ ኣለኒ እንደሞ ከምኡ ስእሊ። ከምኡ ኣለካ ይብለኒ፣ ወ ኣለኒ። ነተን ናይ ጋዜጣ ካብታ ናይ ምብካ ኣውፅኤ ናልካ እንደብሎ። ባዕ! እዚ ላ እንታይ ንሱ ኦሪጂናል እዩ፣ ከመይ ዝበለ ስእሊ ከምዚ ዝበለ እዩ ይብለኒ። ዋ፣ ደሓን ምስ ከድና ነርክበሉ ኢለ ወርሓዊ ኣኼባ መራሕ ወጠለና ዓዲምኒ ኣውጋሮ ምስ ከድኩ፣ ምስቶም ናይተን ካልኦት ሓይልታት መራሕቲ ሓይሊ ብጾተይ ኮይንና ድሕሪ ኣኼባ ናብቲ ሹቕ ንወርድ ነውጋሮ። እዋ። ምስ ወረድና እዛ ኩላ ዓዲ እንዳ ሻሂ በሎ፣ ድኳን በሎ ብምልእታ ገዚኦማ፣ እተን ከክልቲኤን ፖስተር ሒዞመን። ሕጂ ኣነ ሽዑ ብቲ እዋንቲ ክገዝአን ኣይክእልን እየ፣ ሳንቲም ሰልዲ የብለይን፣ የብለይን። መዓስ ዓመተ ምህረት እዩ? 91 እንድያ፣ ናይ 92 1 መስከረም እያ መስለኒ፣ ምጅማር ብረታዊ ቃልሲ እያ፣ እዋ። ተዘይተጋግየ ማለት። ሕጂ ወዲ ቀሺ ዝብሎ ንፈልጦ ነይሩ ሓደ በዓል ድኳን። ወዲ ቀሺ እስካ ካብዚኦም ኣብዛ ስእሊ ዘለውሲ መን ይመስል እስከ ለሊ ይብልዎ። ሕጂ ክልቲኤን ኣለዋ፣ እዚኣ ኣላ ብሕቆና እያ፣ እዚኣ ብዙሕ ሰብ ከለልየካ ኣይክእልን ዝፈልጥ ተዘይኮይኑ። እታ ክራር ግን ከምዚ ኢልና ብገጽና ስለ ዘለና፣ ዋ፣ እዚ ዳ በርሂ እንዲ እብሎም፣ እዋ ኣነ እየ እብሎ። ባ፣ ከመይ ዝበለ ኣጋጣሚ ደኣ ኣሉ ገለ መለ ኢልና ብኡ ርኢናየን ደሓር። እሞ ሕጂ ወዲ ቀሺ ኢለ፣ ክንደይ ኢኹም ሂብኩም ኢለን። ዋ፣ ንክልቲኤን 10 ሂበለን፣ ሓሙሽተ። እሞ ኣነ ሕጂ 5 ቅርሺ ይኮነ 5 ሳንቲም የብለይን። ሕጂ እስኻ ሓንቲ ካብዚኤን ሃበኒ። እታ ሓንቲ ከዓ ካብ ገሊኦም ሃቡኒ ክብሎም፣ እዚኤን ናተይ ስእሊ እየን፣ ክሕዘን ደልየ ኣለኹ ይብሎ። ዝመረጽካዮ ውሰድ። ለኒ ወዲ ቀሺ። እሞ እታ ሓንቲ ሕጂ በይ ክረኽባ እየ። ናብ ኪዳነ ናብዚ ባይቶ ኪዳነ ዝብሎ ነይሩ፣ ባይቶ ናይቲ ዓዲ፣ ናይቲ ከተማ። ኣብ ኪዳነ ከይድካ ሕተቶ እሞ እንድሕር ዘይብሉ ኮይኑ እዛ ናተይ ውሰዳ ሓንቲ። ሓንቲ ከዓ ካብኡ ሃበኒ ትብሎ ይብለኒ። ሕራይ። ኪዳነ ኣለካ ድዩ ተረፍ ደይተሸጠ? ዋ፣ ተቐዳዲሞምሉ እንድዮም ጠሊብና ኣለና ተሰዲዶምልና እምበር ይብለኒ። ሕጂ እሞ እዛ ስእሊ እዚኣ ናተይ እያ፣ ዘይ ኣነ እየ። ሕጂ ሓንቲ ካብ ወዲ ቀሺ ኣምፂአ ኣለኹ። ሓንቲ ኸ እስኻ ሃበኒ። ውሰድ። ክልቲኤን ሒዘየን ንገዛ ኸይድ እሞ ኣብ ሳንዱቕ ከእትወን እንተለኹ ሳንዱቕ ምእታው ኣብየናን። ጥውይ ጥውይ ኣቢላ ከምዛ ናይ ካርታ ኣብ ሳንዱቕ ኣእትየየን። ብድሕሪኡ ዝረኽበን ኣይመሰለን እቲ ፖስተር ሽዑ። ሕጂ ሒዘየን ንገዛ መፅየ ፔትሮ ክገብረለን እየ ኢለ ሒዘየን ምስ መፃኹ ኣስመራ እትው ኢለ ኣብ ኣስመራ እንዳ ጓል ሓወይ ነይራ ኣብኡ እትው ምስ በልኩ ኣብዚ ዓቢ መስጊድ ዕዳጋ ሓሙስ እያ ነይራ ሽዑ። በሪሃ ወይ ረኣዮ ስእልኻ፣ ስእልኹም ፖስተር ገይረ ኣለኹ፣ ስእልኹም ወፂኡ ርኢኻዮ ዶ ትብለኒ። ዋ፣ እወ፣ ርእየዮ እወ እብላ። ኣብቲ ሳሎን ኣለካ እቶ ረኣዮ ትብለኒ፣ ይርእዮ። ካርታ ኤርትራ ሳልሰይተን ካብዚ ብዓብዪ እያ ንሳ ስኢላተን። ጽቡቕ ገይራ፣ ጽቡቕ ናይ ቤትሮ ሰፈር ገይራ ሰሪሓቶ። ክንደይ ወዲኤን ኣልኪ ይብላ። ሓሙሽተ ገለ እንድያ ሸሞንተ ትብለኒ ሽዑ። ኣነ ማኪና ኣብ ጽርግያ እናተጸበኹ ዝኸይድ ሓሙሽተ ሽዑ ካበይ ከምጽኦ ብሓሙሽተ ወይ ንሳይ ከዓ ብወተሃደራዊ ሳንጣ ሒዘየን መፅየ ኣለኹ ከባርካ። ኣብኣ ከለኹ እንዳ ንዓናይ እምበር እንታይ ደኣ ክገብረኪ ኢለ ነዘን ስእሊ ሒዘየን ንገዛ ከይደ ኣብኣ ኮፍ ኢለን ጸኒሐን። ድሕሪ ክንደይ ሕጂ ድሕሪ እዋ እንታይ እዚ ደኣ ንሰን ሕጂ ረሲሐየን ገለመለ ተበላሽየን። ምስ ግዜ። ምስ ግዜ። ሕጂ ዋ እንታይ ስእሊ ደኣ ኣብቲ ኣውገት ምሻጥን ምዝርጋሕን እንዳ ፖስተራት ከይድካ ከም ድላይካ ዓቐን ከማን ሓቢርካ ክገብሩልካ ይኽእሉ እንድዮም። ሓድሽ ዘይትገብር ይብለኒ ሕጂ ሓደ። ጽቡቕ። 400 መበገሲ ደመወዝ 450 ምጀመርና 94 ንመጀመርታ በተን ቀዳሞት ደመወዘይ ነዚአን ኣብ ፖስተር ዘለዋ ዘን ሰለስተ እዚአን ኣብ ቤትሮ ገይረ ኣብ ገዛ ኣቐሚጠየን። ቤትሮ ይስበር ይትከኣለን ስጋዕ ሕጂ ኣብ ገዛ ኣለዋ ተሰኒደን ኣብ ቤትሮ ተሰኒደን ኣለዋ። ብክብሪ ተሰኒደን ኣለዋ ማለት እዩ። እዚአን ተን ኣጋጣሚታት። ካልኣይቲ ገንዘብ ምስ ወፀ ኣብ 97 ገንዘብ ምስ ወፀ በሪ ኣብቲ ናቕፋሲ ኣብኡ ከዓ ወፂኣ እታ ስእልኹም ተሳኢልኩማ። ቧ፣ ከመይ ገይሮም ኣብኡ ከውፅኦማ? ኣብኡ ኣላ፣ ርኢ ተበልኩ ኣብኡ። ተጋዳላይ በሪሁ፣ ንስኻ ሓደ ቅርሲ ዝኾነ ከምዚ ፖስተር ከተትርፍ ምኽኣልካ፣ በቲ ሓደ ኣብ ፈቐዶ ቤት ጽሕፈታት ትካላት ከምዚ ኢሉ ንክብሪ ሞጎስ ንጅግና ህዝባዊ ሰራዊት ሓርነት ኤርትራ ዝብል ተጻሒፍዎ ብክብሪ ዝተንጠልጠለ ኣካል ናቱ ታሪኽ ምዃንካ ሓደ፣ ካልኣይ ኣብ ባጤራ ዝሰፈረ፣ ታሪኽ እውን ምግዳፍካ ካብቶም ምስኦም ዘለዉ ምዃንካ በቲ ሓደ፣ እንታይ ዓይነት ስምዒታት ናይ ሓጎስ ይወረካ ወይ ይስማዓካ ኣብ ትሕቲ ዝኾነ ይኹን ኩነታት? ብጣዕሚ ኣነ ማለትሲ፣ ዓቢ ስራሕ ስለ ዝሰራሕኩ ወይ ስራሕ ስለ ዘበርከትኩ ኣይኮነን። ኣጋጣሚታት ኮይኑ ግን ብኣጋጣሚ ኮይኑ እቲ ሰነድ እዚ ነዚ ክበቅዕ ምኽኣለይ ዕድለኛ ምዃነይ ንዕድለይ ኣዝየ የመስግነሉ። እቲ ኣጋጣሚታት ኣብ ከምዚ ምብጽሐይ፣ መግለጺ ናይ ኩሉ ጅግንነት፣ መግለጺ ናይ ኩሉ ኤርትራዊ መንእሰይ፣ መግለጺ ናይ ኩሉ ናይቲ ዝነበረ ሃዋህው ቅርጽን ኣቃውማን ናይ ህዝባዊ ሰራዊት ክትገልጽ ምኽኣላ እዛ ፖስተር እዚኣ እሞ ኸዓ ኣነ ኣብኡ ህሉው ኮይነ ክሪኦ ከለኹ ብጣዕሚ ሕጉስ እየ። ኣነ ኣይኮንኩን፣ እቲ ኣሃዱና ብምሉኡ እዚ 88 ኣዝዩ በዛ ፖስተር እዚኣ ይሕጎስ፣ ይሕበን፣ ንኾርዕ፣ በቶም ዝተሰውኡ ንሕበን። ንሕና ኸዓ ህሉዋት ኮይና ኸዓ ነዚ ክንርኢ፣ ነዚ ክንገልጽ ምብቃዕና ኸዓ ዝያዳ ኸዓ ዝያዳ ሓጎስ፣ ዝያዳ ስምዒት ከኣ ኣለኒ ማለት እዩ። ጽቡቕ ካፒቴን በሪሁ። ክሳብ ሕጂ እውን ኣብቲ ስሙር መሳርዕ ሓይልታት ምክልኻል ኢኻ ዘለኻ። ብዙሓት ጀጋኑ፣ ብዙሓት ዋርሳያት እውን ኣብ ትሕቴኻ፣ ዝምእከሉን ዝጥርነፉን ኣለዉ እሞ፣ ማዕረ ክንደይ ይፈልጡኻ እዞም ሓደስቲ ወለዶ ኸ ከምዚ ዓይነት ታሪክ ከም ዘለካ? ፈልጥዎ እዮም ዳርጋ። ዝኾነ ሰብ ሕጂ ዋላ፣ ኣገልግሎት ሲ ካብ ቀዳማይ ዙርያ ሒዝካ ክሳብ እዚ ሕጂ ዘሎ ብምልኦም ኣነ እንተዘይኮይነ ክገግዮም ንዓይ ዝገግየኒ ሰብ የብለይን። እዚ እቲ ፖስተር ዘሎ እንዲ፣ እዚ እቲ ኣብ ናቕፋ ዘሎ እንዲ። ካብዚኦም ኣበይ ኣለኻ? እታ ናቕፋ ሒዞም መጹኻ፣ ገለ ኣጋጣሚ ሒዞም መጹኻ። ሕጂ፣ ዳርጋ መግለጺ ናይ ኩሉ ሰብ እያ ተበልኩኻሲ ምግናን ኣይኮነን ማለት እዩ። ቀጻሊ እዮም ዝሓቱኒ ብዛዕባ እዛ ፖስተር እዚኣ። ኣጋጣሚታት ከመይ በለ ዕድል ኣጋጢሙኩም፣ ከመይ ዝበለ እብሉ። እዚ ናይ ኣጋጣሚ ጉዳይ እምበር ፍሉይ ስታይ ስለ ዝገበረ ተኣሃዱ ወይ ፍሉይ ስታይ ስለ ዝገበረ ዝብዚ ተሳኢሉ ዘሎ መንእሰይ ኣይኮነን። ኣጋጣሚ ኮይኑ ብዕድል ዝመፀ ኣጋጣሚታት እዩ ኢልና ንዛረበሉ። ሕጂ ኣዝያ ፍልጥቲ እያ ማለት እታ ፖስተር። ዝኾነ ሰብ ከዓ እቲ ኣብ ፖስተር ዘሎ፣ እቲ ኣብ ናቕፋ ዘሎ ኢሎም እዮም ዝገልፁኻ። ዋላ ስመይ እንተዘይፈለጥዎ ሲ ኣብታ ፖስተር ዘሎ፣ ክራር ሒዙ ዘሎ፣ ኣብታ ባንዴራ ዘላታ ኣብ ናቕፋ ዘሎ ይብሉኻ። ከምኡ መግለፂ ኮይና። ብኸማስ መለለይትካ ኮይና። መለለይት ኮይና ዝያዳ ማለት። ዝኸበርኩም ተኸታተልትና፣ ከምዚ ኣቐዲምና እውን ዝሓበርናኩም ካፒተን በሪሁ ገብረሂወት ክሳብ ሕጂ እውን ሓደ ካብቶም ኣብ ስሙር መሳርዕ ሓይልታት ምክልኻል ብዘይምሕላል ዝቕጽል ዘሎ ጀጋኑና እዩ። ዕድል ጌርና እውን ነዚ ታሪኽ እዚ ከዘንትወሉ እውን ክተርፍ ኢልዎ ነቲ ታሪክ ግዲ ኮይኑ፣ ኣጋጣሚ ካብቲ ናይ ስራሕ ቦታ ካብ ርሑቕ ምስ መጸ እዩ፣ እንተደወልናስ ኣብ መስመር ረኺብናዮ። ኣጋጣሚ ከመይ ጌርኩም ረኺብኩም እምበር፣ ሃንደበት መጽየ እኳ ኢኹም ረኺብኩም እምበር፣ ኣምረኸብኩምንን እውን ኢልካና፣ በሪሁ ዝገርም እዩ። ስለዚስ ነዚኣ ክትተርፍ ኢልዋ እዩ እታ ኣጋጣሚ ማለት እዩ። ሕጂ በዚ ኣጋጣሚ እዚ እንታይ ዓይነት መልእኽቲ ከተመሓላልፍ ኢኻ ትደሊ ምስቲ ታሪኽ እውን ብምትእስሳር? ብዝኾነ እቲ ታሪኽ፣ እቲ ናይ ህዝባዊ ግንባር ታሪኽ፣ ታሪኽ መንእሰይ ህዝቢ ኤርትራ ስለ ዝኾነ፣ እዚ ታሪኽ እዚ ታሪኽና፣ ታሪኽ ኤርትራውያን ናይ ወለዶታት ታሪኽ እዩ። ናይ ቀዳሞት ናይ ኣቦታትና ታሪኽ መቐጸልታ እዩ። ነዚ ታሪኽ እዚ ኸኣ ንሕና ነበርቲ ኣይኮናን። ከም ሰብ ጽባሕ ንግሆ ንሓልፍ ኢና፣ በብሓደ እውን ንሓልፍ ኣለና። እቲ ዘሎ ወለዶ ግን ነዚ ውርሻታት እዚ፣ ነዚ ስታይ እዚ ንሕዩ ክቕጽል፣ ንኤርትራ ኸኣ ኣብቲ መዓልቦኣ ናብ መባጽሓኣን ከብጽሕ መብጽዓ ክኣቱ፣ ምስ ነብሱ ክመባጻዕ እላበዎ ማለት እዩ ንዝኾነ መንእሰይ። በሪሁ፣ ነዚኣ ክትሰኣላ ከለኻ መራሕ ሓይሊ ነይርካ። ኣብዚ ሕጂ እዋን ከ ኣብ ሓይልታት ምክልኻል ኢኻ ዘለኻ እሞ፣ ከም እንታይ ኮይንካ ክትሰርሕ ዘለኻ? ኣዛዚ ብርጌድ ኣለኹ። ኣዛዚ ብርጌድ ኣለኻ። ኣዎ። እቲ ዝገርም እንታይ ኣሎ፣ እዛ ፖስተር እዚኣ ታሪኽ ሰኒዳ ኣላ። ኣብ ኤርትራን ኤርትራውያንን ዓቢ ሕላገት ህዝባዊ ግንባር፣ ተጋዳላይ ህዝባዊ ግንባር እያ። እዚ ኮይኑ ከብቅዕ ግን ቅድሚ ገለ ዓመት ብጭፍራ ወያነ ክትስረቕ ፈቲና እዛ ካርታ እዚኣ። ስነ ጥበብና ተሰሪቑ ኣስቂጥና፣ ቅርስና ተሰሪቑ ኣስቂጥና፣ መንነትና እውን ክስረቕ ተፈቲኑ ግብረ መልሲ ክንህብ ፈቲንና። ብዓብዩ በቲ ወካሊ ክብርታትናን ጅግንነትናን ዝኾነ ፖስተርና እውን ክስረቕ ተፈቲኑ። ሽዑ ከመይ ተሰሚዕካ? ግብረ መልሲ ሂብናሉ እንዲና ኣብ እዋኑ። ግን ነቲ ሰራቕ ታሪኽ፣ ነዚ ክሰርቕ ዝፈተነ ጭፍራ ወያነ እንታይ ተሰሚዕካ ሽዑ ምስ ሰማዕካዮ ብውዕዩ? ከምዚ ክኸውን ኣሎ ስእልታትኩም ስረቕ ኣሎ ምስ ሰማዕካ እንታይ ተሰሚዕካ ሽዑ? ከም ውክልና እውን ኣብዚኣ ከም ዘለኻ መጠን ንስኻ። ስእሊ ከምዚ ኮይኑ፣ ከምዚ ኮይኑ፣ ወያነ ከምዚ ገይሮሞ ስለ ዘለዋ፣ ሕጂ ነዚ ስእሊ እዚ ከም ኣጋጣሚ ኣብቲ ናይቲ ማሕበር ናይቲ ክፍለ ሰራዊትና ናይ 88 ዝነበረሉ ከምዚ ኮይኑ ስለ ዘሎ፣ ነዚ ከነቃልዕን ነዚ መንነትና ዝኾነ ስእሊ ከምዚ ምግባሩ ብወያነ ኸኣ ገለ ነገር ክንገብር ኢና መዲብና ዘለና ተባሂሉ፣ ዋላ እቲ ተሰርቃ ስእሊ እውን ንዓይ ሰዲዶምለይ። ኣጋጣሚ ሽዑ ኣብ ስራሕ በዓላ ወሪደ ነይረ፣ ኣብኡ ምጺኦምለይ። ናይ ብሓቂ ስማዓካ እዩ። ኣነ ጥራሕ ዘይኮነስ ዝኾነ ኤርትራዊ፣ ዝኾነ ሰብ፣ ዝኾነ መንእሰይ፣ ዝኾነ ተጋዳላይ ተሰሚዕዎ ብዘይታት። እዛ ስእሊ እዚኣ ጥራሕ ኣይኮነን ተሰሪቓ፣ ሽዑ ዝረኣናዮ ብዙሕ ስእልታት ነይሩ። ብዙሕ ስእልታት ተሰሪቑ። ብዝኾነ ግን እቲ ናይ ከምኡ ዓይነት ባህሊ፣ ናይ ከምኡ ዓይነት ልምዲ፣ ናይ ከምኡ ዓይነት ኣተዓባብያ፣ ናይ ስርቂ፣ ናይ ሓሶት፣ ናይ ቀጠፍጠፍ ልምድን ኣመልን ዘለዎ ልምዱ ስለ ዘይገድፍ፣ ነዚ ቀጠፍጠፍ እዚ ኢሉ ከም ዝእርም ክንገብር ግን ናህና ታራ ክሕይል፣ ናህና ታራ ክዓቢ ስለ ዘለዎ፣ ኩልና በብዘለናዮ ክንምክተሉን መንነትና ምእንቲ መንነትና ክንቃለስን ከም ዘለና ጥራሕ እየ ኣነ ዝላቦ። ሰራቒ ሰራቒ እዩ ኩሉ ግዜ። ንሕና ግን ሰሚርና ብስሙር ቅልጽም፣ ከምቲ ብስሙር ቅልጽም ንናጽነት ኤርትራ ክውን ዝገበርናዮ፣ ንህንጸትን ምዕባለን ኤርትራ ክውንቲ ንምግባር ከኣ ሰሚርና ክንምክት ጥራሕ ከም ዘለና እየ። ከም ኣካል ናይዛ ስእሊ እዚኣ መጠን እንታይ ተሰሚዕካ ብውልቂ ንዓኻ? እወ፣ ብውልቂ ሕጂ እንታይ እሞ መግለጺ፣ ብጣዕሚ ይስምዓካ እዩ እኮ። ይስምዓካ እዩ፣ ግን በዚ ዝብሎ ዘለኹ ጌርካ ጥራሕ ኢኻ ብቃልሲ ጥራሕ ኢኻ ክትቅይሮ ትኽእል እምበር፣ ካልእ ክትውጻሉ ትኽእል ነገር የለን። ይስምዓካ። ዘይናቱ ዝደልሲ ከም ሰፍኢ ይበሊ፣ ዘይናቱ። እዚ እኮ ጽባሕ ንግሆ ፈሸልቲ እዮም። ሓሶትሲ ንክልተ መዓልቲ ሰለስተ መዓልቲ ከተስርሓካ ትኽእል ትኾን፣ ካብኡ ንላዕሊ የለን። ስርቂ እውን ከምኡ፣ ገንዘብ እንዳማትካ ደሊኻ ጽባሕ ንግሆ ትረኽቦን ኢኻ። ክትምልኣሉ ኣይትኽእልን ኢኻ። ሕጂ እዚ ከምኡ ምግባሮም ዋላ ሕጉስ ኣይኹን እምበር፣ ሰራቒ ሰራቒ ምዃኑ ስለ ዘይተርፎ ብዙሕ ዘሰክፈና ነገር የለን። እዚ ህያው ታሪኽና ስለ ዝኾነ፣ ህያው ታሪኽ ህዝቢ ኤርትራ ስለ ዝኾነ፣ እዚ ናተይ ታሪኽ ኣይኮነን፣ ናይ በይነይ ታሪኽ ኣይኮነን፣ ናይ ክፍለ ሰራዊትና ታሪኽ ንበይኑ ኣይኮነን፣ ታሪኽ ህዝባዊ ግንባር እዩ፣ ታሪኽ ህዝቢ ኤርትራ እዩ። ታሪኽ ናይ ኩልና ስለ ዝኾነ ከኣ ነዚ ታሪኽ እዚ ኩልና ብሓባር ኮይና ክንቃለሰሉ ከም ዘለና ጥራሕ። ጽቡቕ ነጥቢ እዩ ተጋዳላይ በርሂሁ። ዝኸበርኩምን ዝኸበርክንን ተኸታተልትና፣ ከምዚ በርሂሁ እውን ክብሎ ዝጸንሐ፣ ስርቂ ታሪኽ፣ ስርቂ መንነት፣ ስርቂ ስነ ጥበብ ንጭፍራ ወያነ ኣብዚ ጥራሕ ንፈለማ ግዜ እውን ኣይኮነን። ቅድሚ ሕጂ እውን ጀጋኑና ኣብ ሽረ ዝወዓላ ታንከኛታትና፣ ቤተ መንግስቲ ጥሒሶም እውን ዝኣተዉ ታንከኛታትና፣ ከም ናትና ታንኪ፣ ናትና ታሪኽ እናበለት እውን ትሰርቕ ዘላ ጭፍራ እያ። ካልእ እውን ኣብ ዋርሳይ ወለዶ መጺና እውን ምስ ንሪኦ፣ ብገለገለ ምኽንያታት ናብ ኢትዮጵያ፣ ናብ ትግራይ ዝተሰደ ኤርትራዊ ጭልግዕ መንእሰይ ኣብኡ ንደገ ተጸበ፣ ዕድላት ክንፈጥረልካ ኢና እንዳበለት፣ ዕድላት ኣብ ዝመጸሉ እዋን ኤውሮጳ ክኸውን ከሎ ዕድላት ናይቶም ኤርትራውያን ምስ መጸ ተጋሩ ከተኺደሉ እያ ጸኒሓ። ኤርትራዊ መንእሰይ ግን ነዚ ይፈልጦን እዩ። እሞ ድማ ስሞም እውን ከይቅየር ብስም ናይቶም ኤርትራውያን ተጋሩ ክኸድሉ ጸኒሖም። ኩሉ ኤርትራዊ ነዚ ክነቕሓሉ ዘለዎ እዩ። ኤርትራዊ ኩሉ ግዜ ታሪኽ ዝሰርሕ እምበር ታሪኽ ኣይሰርቕን እዩ። ብሃገራውነቱ ዝሕበን፣ ብመንነቱ ዝሕበን እዩ። ኤርትራዊ ድማ ናይ ፖለቲካ ጸገም ኣልዎ ኮነ ዝስደድ ሕቶ ናብራ፣ ናብራ ንምምሕያሽ እዩ። ስለዚ ስርቂ ምስራቕ፣ ታሪኽ ምስራቕ፣ መንነት ምስራቕ ዘሕፍር እዩ። ከምዚ በርሂ እውን ዝበልካዮ፣ ከምቲ ተመሲሉ እውን ኣቦታትና ገባር ጽቡቕ ክንደይ ከይሓስሞ፣ ሰራቕ ታሪክ ከ ክንደይ ከይጥዕሞ ተባሂሉ እዩ። ወያነ እውን እዚ ወሪድዋ ዘሎ ሕጂ እውን ካብ ዝኸፍእ ነገር የለን። በሪሁ፣ እንዳጠቓለልና ክንከይድ፣ ኣብዚ ክንሪኦ እንከለና ሰለፍካ ዳርጋ ክነጥር ዝደለየ ይመስል። ሕጂ ቁሩብ ዝልቕ ዝበለ መስል። ናላ ደሓን እዩ ዘሎ። ዋላ ስጋ እንተጎደለ ሞራል ወሲኹ ደሓን እዩ፣ ምሉእ እዩ ዘሎ። ኣቦት እዩ። ጸገም የብሉ፣ ኣቦት ኣሎ። እቲ ሞራል ኣሎ ብዓብዩ። ሕጂ በዚ ኣጋጣሚ እዚ ኣብ መወዳእታ ከተመሓላልፎ ትደሊ መልእኽቲ እንታይ እዩ? እቲ ከምቲ ቀዲመ ዝበልክዎ እዩ፣ እቲ እዚ ኣጋጣሚ ናይ ኣጋጣሚ ጉዳይ ኮይኑ፣ ከም ፖስተር ወይ ኣብ ናቕፋ ይሃሉ። ብኣጠቓላሊ ግን እቲ ታሪኽ፣ ታሪኽና ታሪኽ ኤርትራውያን እዩ። ታሪኽና ኣብ ምዕቃብን ታሪኽና ንቕድሚት ከም ዝስጉም ናይ ምግባርን ድልውነትና ከነሕይልን ድልዋት ኮይና ክንቅጽልን ከም ዘለና ጥራሕ ነቲ መንእሰይ ወለዶ፣ እንዳተሰዓዓብና እንዳተተኻኻእናን ኢና ክንከይድ ጸኒሕና። ሕጂ እቲ ሕጂ ዘሎ ወለዶ እውን እግርና ሒዙ ንዓና ርእዩ እናቐጸለ ሃገር ኣብ ምሕናጽን ሃገር ኣብ ምሕያልን ክሰርሕ ከም ዘለዎ ጥራሕ ዝላቦ ካልእ ነገር። ኣብ መወዳእታ ግን እንታይ ዘኪርካኒ፣ ኣብዚ ክንርእየካ እንከለና፣ ኩሉ ሙሉእ ኣካላትካ፣ ኣዚኻ እውን ካብዞም ኣብ ዘለዉ ወዲ ራእሲ እዩ ሕልፍ ዝብለካ እምበር፣ ኣዝዩ ጸጉርኻ ጀብጀብ ኣዝዩ ጽቡቕ ነይሩ። ብኸምዚ ዓይነት ናይ ጸጉሪ ጽባቐ ክሳብ መዓስ ቀጺልካ ድሕሪ ናጽነት እውን? ዋላ እዛ 93 ዘድመጽናላ ናይ መንነት ታሴራ ዘውጻእናላ ተስዓን ክንደይን እና ታሴራ ተስዓን ወርሒ 12፣ 92 እንዲ ስጋዕ ሽዑ እዚ ስቤት ሕጂ ትሪኦ ዘለኻ ስቤት ሽዑ ኣይነበረን። ኣብ ሪፈረንደም ዝገበርናሉ ታሴራ ዝገበርና እቲ ናይ ታሴራ ስእሊ ሕጂ ካብዚ ቁሩብ ሕጽር ይብል እምበር ዳርጋ ከምዚ እዩ ዘሎ። ከምዚ እዩ ዘሎ እቲ ናይ ታሴራ ስእሊ ስጋዕ ሽዑ ጸኒሑ። እታ ቁምጣ እኳ ቅድሚኡ ቁሩብ ቀይረያ እየ ዳርጋ ድሕሪ ኣስመራ ምእታውና። እታ ናብ ነዊሕ ስረ ናብ ገለ ኣቲና ኣብዛ። እቲ ጨጉሪ ግን ቁሩብ ጸኒሑ ሓያል ከይድ። እዚ ዘሎ ቁምጣ ምስ ንሪኦ ሲ፣ ከመይ ገይሩ እውን ይኣቱ ነይሩ፣ ይገርመካ እዩ እሞ ኣበይ ተስፍይዎ ነይርኩም እስከ እዚ ኸ? እዚ ቁምጣ እዚ፣ ብርጌድ ሳርቶታት ነይሮምና። ሰለስተ ክልተ ሳርቶታት ኣብ ብርጌድ ነይረና። ሕጂ እቲ ሽዑ ናይ ሽዑ ክዳንና እዚ ትሪኦ ዘለኻ ሚላኖ እዩ። ዘይካ ተኸናቲራ መሊሰ ኣለኹ ኣነ እምበር ካልእ ኩሎም ሚላኖ፣ ሚላኖ ኢና ንብሎ። ካብ ሚላኖ ኣብ ጥልያን ግዲ ዝመጽእ ኮይኑ እዚ ሚላኖ እዩ እቲ መጸውዒ እቲ ክዳን። ሕጂ ገጅፍ ስለ ዝመጽእ ዓቕምኻ ጌርካ በቲ ሳርቶ ኣብታ ሳርቶ ትዕቀን፣ ተዓቂንካ ክስፍ። ሰለፍካ ትዕቀን፣ ግፍሑ ትዕቀን፣ ነዊሕ ቁመት ከምቲ ድሌትካ ጌርካ ትዕቅኖ። ሳሕቲ እውን ሕልፍ ሕልፍ ኢሎም ኣብዚ ነዊሕ ስረ ዝገበረ ብዙሕ ኣይትርእንኻ። ስሕት ኢሎም ነዊሕ ስረ ዝገብሩ ኣለዉ፣ ነዊሕ ስረ ኸዓ ነዊሕ ስረ የስፍይዎ ማለት እዩ። ሕጂ እዚ፣ ንኻምችኡ ይኹን ነቲ ስረ ሳርቶ ነይሮምና ብደረጃ ብርጌድ። ነብሲ ወከፍ ብርጌድ ሲ ሳርቶታት ነይሮማ ከከም ዓቕማ። ክበዝሓ ክውሕዳ ክእላ ከከም ዓቕሚ ናይቲ ኣሃዱ ሳርቶ ነይሮምና ግን ነዚ ሰፊ። ልክዕ እዚኣ ምስ ሰፈናያ በዚ እእቲኻ ኢድካ፣ ኣጻብዕቲ ኢድካ በዚ ከተእቱ ኣይትኽእልን ኢኻ ኣብዚ ስረ እዚ። ዋላ ኣብቲ እዋን እቲ ቅያር የብላን እዛ ስረ እዚኣ። ሓጺብካ ንሳ ስጋዕ ትነቅጽ ኩሽኻ ትዕጠቕ። ቁማል በሊዕካ ክትቀትሎ ተሪኢኻ እውን ብላዕሊ ክትቀትሎ ተዘይኮይኑ ብታሕቲ ከምዚ ጌርካ ኣይትረኽቦን። ከምዚ ክዳን እዚ ከምዚ ጌርካ ከተውፅኦ ኣይትኽእልን። መእተዊ የብላን። የብላን መእተዊ። ጥሩ እያ ትብል። እዋ። ሕጂ ክገርመካ ግን ምስቲ ተወሃሂዱ ግዲ ኮይኑ ምስቲ ሰብና፣ ምስቲ ነብስና ኣብዚ ኩሉ ሃሩር እንዳኸድካ ጓላ ወዳ ኣለዋ ኣዋልድ። ሕጂ ፖስተር ኣሎ ኣጋጣሚ እቲ ብሓይሊ ደረጃ ብጋንታ ደረጃ ሽዑ እተሰኣልናዮ ናይ ቅድሚ ናጽነት ኣሎ። እተን ኣዋልድ ቁምጣ ገይረን ልክዕ ከምዚ ገይረን ሲ 5 ሰዓት 6 ሰዓት ክሳብ 12 ሰዓት ጉዕዞ ይጓዓዛ። እዚ ትጓዓዝ ጉዕዞ ትኸይድ፣ እግሪ ጉዕዞ ትኸይድ። ንኣብነት ተዓለምቲ ሒዝና ክንከይድ ከለና ክብለካ ካብ በለሳ ኩዶ ኢና ክንብገስ ከለና ብእግሪ ብኡ ጌርና ወዲእና ኢና፣ ኣውጋሮ ኣቲና ብእግርና። ኣብ ውሽጢ ሓሙሽተ መዓልቲ ሽዱሽተ መዓልቲ ኢና ኣውጋሮ ኣቲና። እዋ። እዚ ኩሉ ጉዕዞ እቲ ክትከይድ ከለካ ሕጂ ዋላ ሓንቲ ፍሕፍሐ ዝበሃል ኣይመጸካን እዩ። ላዲ እዩ ኩሉ ነገር ተወሃሂድዎ እዩ። ኣብ ሓንቲ ትኸውን ኢኻ። እምበር እዚ ስረ እዚ መሊሽካ ክንዲ ዝኾን ጉዕዞ ክትከይድ፣ ሎሚ፣ ክትድቅስ ከለኻ ከማን ገፊሕ እንተዘይመሊስካ ክትድቅስ ኣይትኽእልን። ነዚ ተኸዲነዮ ዘለኹ ተኸዲንካ ክትድቅስ ከማን ኣይትኽእልን ሎሚ። ሽዑ ግን ጸገም ዝበሃል የብሉን፣ ኩሉ ተወሃሂዱ እዩ። ምስ ንፋስ ተወሃሂዱ፣ ምስ ሃሩር ተወሃሂዱ፣ ምስ ገረብን ምስ ሳዕርን ተወሃሂዱ። እዚ ሰለፍና እዚ ከክንዲ ዝኾን ዕንፍሩር ነይርዎ። ኣይስምዓካን እዩ። ገረብ ጫሕጊጉካ ከምዚ ጌርካ እንዳኸድካ ኣይስምዓካን እዩ ሰለፍ እዚ። ናብ ሓጺን ተቐይሩ ነይሩ እቲ ኣካላትና እንተበልኩኻሲ ምግናን ኣይኮነን ማለት። ተጋዳላይ በርሂ፣ ድሕሪ እቲ ኩሉ ጉዕዞ መሪር ጉዕዞ ታሪኽ ሃንቀውታ ዘበናት ተጋሂዱ ናጻ ኤርትራ ሓራ ኮይና ኤርትራ 24 ጉንበት ክበሃል ከሎ ኣበይ ነርካ ልክዕ መዓልቲ ናጽነት? ድሕሪ እቲ ኩሉ ጉዕዞ ታሪኽ። እታ ዓርቢ መዓልቲ ኣነ ዝተበሰርኩላ ኣጋጣሚ በዓልቲ ቤተይ ካብ ሳሕል መጽያ ንዓኣ ኸዓ መጽያ ሪኣህኒ ብኻልእ ብናይ ኩነታት ጥዕና መጽያህኒ ነይራ። ኣብ ግንባር ከለኹ፣ ኣብዚ ግንባር ግንዳዕ ኢና ነርና። ግንባር ናይ ሰሎሙና ዘብል ንበዓል ጭፈታ ገለመለ ንብሎ ማለት እዩ። ኣያ ስለ ዝመጽህኒ ንዓኣ ንሳሕል ክሰዳ ድሮ እቲ ውግእ ናይ በዓል ደቀምሓረ ይጅምር ስለ ዝነበረ፣ ጀሚሩ ስለ ዝነበረ፣ ኣነ ንዓኣ ክሰዳ ተብተብ እንዳበልኩ ንሳሕል፣ ንባጽዕ እየ ዝኸይድ። ኣብ ባጽዕ ከይደ ሓሙስ ኣትየ፣ ሓሙስ ሕጂ እታ ናይ ማኪና እታ ኣውቶቡስ ንኣፍዓበት ትኸይድ ገዲፋትና ኣይርከብናያን እንዲና፣ እንድዕል ኣይመጸትን፣ ሕጂ ቁሩብ ረሲዐ ኣለኹ። ንሳ ገዲፋታ ስለ ዝኸደት ንውዕል ዓርቢ ክሰዳ ማለት እዩ። እዋ። ዓርቢ ሕጂ ህዝባዊ ግንባር ሓርነት ኤርትራ ኣስመራ ኣትዩ መንግስቱ ሃዲሙ፣ እቲ ሓሙስ ድዩ ገለ ተባሂሉ፣ እዛ ብስራት እዚኣ ሕጂ ኣብ ባጽዕ ከለኹ ተበሲረ። ዋእ፣ በሊ ሕጂ ደኣ እንታይ መሳሕል በዚ ካብ ክትኸድሲ፣ ንዕና በዚ በስመራ ጌርኪ፣ ተተሓሒዝና። ብኡ ጌርኪ ትኸዲ፣ ምስ ሰበይተይ ተተሓሒዝና፣ ኣሃዱና ከዓ ቀቂድመይ ብግንባር ጊንዳዕ ቀቂድመይ እንዳኸደ፣ ኣነ ከዓ ደድሕሪኡ ካብ ባጽዕ ማኪና ነስመራ ዝኸዳ መኻይን ተጸብየ ብሎኮ ቀይረ ማለት። እወ። ነፍዓበት ዝጽበዮ ዝነበርኩ መኪና ቀይረዮ ኣስመራ፣ በስመራ ምስ ሰበይተይ መጽየ። ሰበይተይ ኣብኡ ከላ ስድራኣ ሪኣ ተኺላ ንሳሕል ከይዳ ማለት። ሳሕል ስለ ዝነበረ። ሕጂ እታ ምብሳር ናይ ኣብ ባጽዕ ኣለኹ ማለት እዩ። በቃ ኣብ ባጽዕ ኮይነ ተበሲረ። ኣሃዱና ከዓ ብግንባር ጸላእ እንዳኸብከበ ነስመራ ኣትዩ። ጽቡቕ በርሂ። ሕጂ እዞም ኣብዛ ፖስተር ዘለኹም፣ ብህይወት ተሪፍኩም ዘለኹም፣ በብእዋኑ ናይ ምርኻብ መደብ ትገብሩ ዶ? ትራኸቡ ዶ? ኣብ ክንደይ ትራኸቡ ምስዞም ኣብዚኣ ዘለዉ? ብዙሕ ተራኺብና፣ ብፍላይ ብዛዕባ እዚ ኢልና ገለ ኢልና ተራኺብና ኣይንፈልጥን ኢና። ኣጋጣሚ ግን ኣብዚ እቲ ናይ ማሕበር ዝብለካ ዘለኹ፣ ገሊኦም ኣብቲ ማሕበር ህሉዋት እትዋት እዮም፣ ገሊኦም እውን ዘይኣተዉ ክኾኑ ይኽእሉ እዮም፣ እዞም ኣብዚ ዘለዉ። ኣብቲ ማሕበር ሕጂ ሳሕቲ ንራኸብ ኢና። ኣብቲ ማሕበር ኢና ንራኸብ እምበር፣ በዛ ፖስተር እዚኣ፣ በዚኣ ኢልና ክንረዳዳእ ኢልና ገለ ተራኺብና ኣይንፈልጥን ኢና። ሕጂ ኣጋጣሚ ኣብ ዝሓለፈ ግዜ ኣስመራ፣ ጸዊዖምና ሃማመተኤ ናይዚ ዞባ ማእከል ኣብዚኣ መጺና ነርና። ክልተ ሰብ ዲና ሰለስተ ሰብ ተራኺብና ነርና ማለት እዩ። ኣጋጣሚ ወዲ ሚካኤል ስራሕ ምኽንያት ኣይጠዓሞን ኣይመጸን ሽዑ። ተመስገን ሃይለን ኣነን ግን ኣብኡ ተራኺብና። ዋላ ነዚ ፍስሃጼን ደረስ ዝብለካ ዘለኹ ወዱ እውን መጺኡ ከም ውክልና መጺኡ። ሓዉ ነዚ ወዲ ራእሲ ከም ውክልና መጺኡ ምሳና ኣብኡ ተሳቲፉ። ሓዉ ምዃኑ ገለ ምዃኑ ምስቲ ሃማመተኤ ዝገበረልና ዕድመ ኣብኣ እዚኣ ተራኺብና ኣዕሊልና። ምስ ፍረምናጦስ ምስቲ ዝሰኣለና ንባዕሉ ጽቡቕ ገርና ዘዕለልናላ እውን ኣብዛ ግዜ እዚኣ እያ ማለት እዩ። እዛ ናይ ሃማመተኤ ዕድመ ዝገበረልና ናይ ዞባ ማእከል። ቅድሚ ክንደይ ዓመት እያ? ሕጂ ኣብዚ ዓመት 2021 እዩ። እዋ። ሕጂ ኣነ በዚ ካብ ዒላ በርዒድ መጽየ፣ ወዲ ሃይለ ካብ ዓዲ ቀይሕ መጽዩ፣ እዚ ወዱ ንፍስሃጼን ደረስ ከዓ ካብ ካልእ መጽዩ፣ ኣብኡ ተራኺብና። ኣራኺቦምና። በዛ ማእኸል ሃማመተኤ ዝገበርዋ ዕድመ ነዚኦም ኣራኺባሃና ኩሉ ተዘራሪብና። እቲ ቆልዓ ምስቲ ናይ ኣቦኡ ወኪሉ ሓደ መግለፂን ሓበሬታን ሂቡ። ኣነ ኣቦይ ሳጼን ድረስ ጥራሕ መስለኒ ነይሩ፣ ብዙሓት ኣቦታትን ጀጋኑን ከም ዘለኹምኒ ክኣምን ክኢለ ገለ ዝብል፣ ፅቡቕ ዝኾነ እንታይ ሽሙ ገይሩ ጌርና ወዲእና። ሓዉ ንወዲ ራእሲ እውን ንባዕሉ ተጋዳላይ እዩ። ሕጂ እውን ኣብዚ እዩ ዘሎ፣ ገለ ትካል ዝሰርሕ። እወ፣ ተሳቲፉ ከዓ እሱ ከዓ፣ ዋላ ኣብቲ ናይ ድግሳ ከድና መቃብር ወዲ ራእሲ ዝኸድናሉ እውን ሓዉ መፂኡ ኣብታ መቃብር ናይ ሓዉ ርእዩ ምሳና ተሳቲፉ እዩ። ሕጂ በዚ ኢና ንራኸብ እምበር ብዙሕ ምእንቱ ነዚኣ ኢልና ብፍሉይ ነዚኣ ኢልና ኣይተራኸብና። ብፍላይ ምስ ወዲ ሚካኤል ሕጂ ዳርጋ ነዊሕ ገረ ተራኺብና ኣይንፈልጥን። ኣነን ወዲ ሚካኤል ምስ ወዲ ሃይለ ንራኸብ ኢና ስሕት። ወዲ ሚካኤል ኣበይ ኣሎ ኢኻ ኢልካ? እዚ ወዲ ሚካኤል እዚ ምሳይ ዘሎ እዩ። እዚ ከዓ እቲ ወዲ ሃይለ እዩ። እዋ። ሕጂ እዚኣ ስእሊ እዚኣ ክትሰኣልዋ እንከለኹም ኣብቲ ሽዑ እዋን ማለት እየ፣ መራሕ በጠለንኹም ዝነበረ ወዲ ተስፋይ ኣብዚ እዋን ዝበይ ኣሎ? ሕጂ ኣሎ፣ ኣብ ዓዲ ዘሎ፣ ኣብ ሰራዊት የለን። ኣዕሪፉ ኣሎ። ኣዕሪፉ እዩ ዘሎ። ኣበይ ቦታ? ኣዕሪፉ እዩ ዘሎ፣ ኣብዚ ከባቢ ደቀምሓረ ኣሎ። ዳምባ ሰሓርቲ ገለ ከባቢ ይመስለኒ። ዝኾነ ግን ኣብ ደቀምሓረ ኣብ ገለ ንራኸብ ኢና። ኣብቲ ማሕበር እንዳ 88 እውን ንራኸብ ኢና ምስ ወዲ ተስፋይ። ንራኸብ ኢና። ካብ ደቅኻ እዚ ዓይነት ሰነድ ዘትረፍካ ተጋዳላይ ምዃንካ ዝፈልጡ ከም ምዃኖም መጠን ከመይ ዓይነት ስታይ ሓበን ዝስምዖም? እወ፣ ሕጂ ዝክርዎ እዮም፣ ሕዝዋ እዮም፣ ከናኸንዋ እዮም ከማን እናታሰረን። ዝያዳ ግን ሕጂ ኣነ ህልው ስለ ዝኾንኩ፣ ምስኦም ስለ ዘለኹ ግዲ ኮይኖም፣ ብዙሕ ከምቲ ኣነ ዝደልዮ ንምዕቃባ፣ ዝያዳ ካልእ መልክዕ ጌርካ ንኽትሕዛ ብዙሕ ኣይድፍኡላን። ግን ኣነ እንድሕር ተኸዊለ ናይ ግድን ክሕዝዋ ምዃኖም፣ ከብልዋ ምዃኖም፣ ከጸቕጡላ ምዃኖም ዝያዳሲ ከብሉ ይኽእሉ እዮም። ሕጂ ንስድራኻ ከሎ ኣይኮንካን ብዙሕ እንታይ ሽሙ ትገብረሉ። ምስ መተ ዝያዳ ከተንጸባርቖ፣ ክትሕዞ፣ ክትስንዶ፣ ክትብሎ ትደሊ። ከምኡ ዝብል ስታይ ኣለኒ እምበር ጽቡቕ ይሕዝዋ እዮም። ግን ተጋዳላይ በርሂ፣ ከለኻ ዶ እንተትግደስሉ ይመሓሸን? እወ፣ ግን ኣብቲ ርድኢት እዩ። እቲ ድሓር ንኣሽቱ ስለ ዝኾኑ፣ ዕድመ ኣሎ፣ ደረጃ ኣሎ። ህልው እንድሕር ኮንካ ከዓ ኩሉ ግዜ ከምኡ ዝኽወለካ፣ ዝኸደካ ገለ ኣይመስለካን እዩ። መማእዘንካዮም እምበር። እምበር ዋላ ሓንቲ፣ ዋላ ሓንቲ ሕዝዋ፣ ኣይሕዝዋን እዮም ዝብል ስታይ የብለይን። ግን ኣነ ከምኡ ስታይ ኣለኒ ንምባል እየ እንተዘይኮይኑ፣ ዋላ ሓንቲ ጸገም የብሎምን ኣብ ኣተሓሕዛ። ኣብኦም ከዓ፣ ኣብ ኢዶም ከዓ ስለ ዘለዋ። ጽቡቕ በርሂ። እሞ እንዳጠቓለልና ንኸይድ ኣለና ሕጂ። ቅድሚ ናብ መዛዘሚት ሕቶይ ምምጸይ ግን ሓንቲ ሕቶ ከምጽእ ደልየ ኣለኹ። ኣንተይ እውን ትንክፍ ዘበልና ነጥቢ። ድሕሪ ነዊሕ ዓመታት ዝተረስዐ እዋናት ምስ ተረስዐ ነዊሕ ነዊሕ ምስ ከደ ታሪኻት፣ ታሪኽ ጨብ ከተብል ክትሰርቕ እውን ትፍትን ኢኻ። እቲ ሰራሕ ታሪኽ ብህይወቱ እናሃለወ፣ ኣብቲ ናይ ስእሊ ታሪኽ ዘሎ ብህይወቱ እናሃለወ፣ ንታሪኽ ክትሰርቕ ምፍታን፣ ከምዚ ዓንቶይ ናይ ጭፍራ ወያነ ዝገበርዎ ዝጠቐስናዮ፣ ከም ምንታይ ይቑጸር እዚ? ከም ምንታይ ይቑጸር? ብወገንካስ ብኸመይ ኢኻ ትገልጾ ነዚ? ዋ። እዚ ደኣ ታሪኽ ምስራቕ፣ ሰነድ ምስራቕ፣ ቅርሲ ምስራቕሲ ስርቂ እዩ። ስርቂ ከዓ ገበን ስለ ዝኾነ ገበነኛታት እዮም። ገበን እዩ፣ ገበነኛ እዩ ከምኡ ዝገብር። እምበር ጥዑይ ሰብ ከምኡ ይገብርን እዩ። ዘይታሪኹ፣ ዘይሰነዱ፣ ዘይቅርሱ ከልዕልን ከቃናድብን ዝፍትን ሰራቒ እዩ። ሰራቒ ከዓ ገበነኛ እዩ። ብገበን ክሕተት ጥራሕ እዩ ዘለዎ ከምዚ ዓይነት ተግባር ዝገብር ሰብ እምበር ካልእ ትብሎ ነገር እሞ እንታይ ኣሎ? ኖ። ከምኡ ጥራይ ምሕሳብ እውን ከም ኣዝዩ ትሑት መንፈስ ዘለዎ ዶ ኣይትቖጽሮን? እንታይ እሞ ክትብሎ ኢኻ ማለትሲ፣ ትሑት መንፈስ፣ መንፈሱ እንተዘይትሕት ዶ ናብ ከምኡ ዓይነት ወዲቑ? ሓደ ትሑት መንፈስ እዩ፣ ሓደ ጥፉእ ሞራል እዩ። ክሳብ ክንደይ ኣበይ ከብጽሖ እዩ? ሰሪቕካ ሓሲኻሲ፣ ናይ ሳልስቲ፣ ካብ ሳልስቲ ንላዕሊ ዝኸይድ ኣይኮነን። ስንቂ ሳልስቲ እዩ። እዚ ካልእ ዋላ ሓንቲ ኣይኮነን፣ ክኸውን ኣይክእልን። ዘቐጽለካ ኣይኮነን፣ ዘሰጉመካ ነገር ኣይኮነን። እዚ እኮ ሓሲኻ ትገብሮ፣ ሰሪቕካ ትጥቀመሉንሲ ስጋዕ ኣበይ እሞ ከብጽሓካ እዩ? ሕጂ ነብሰ ትሕተት ኢኻ፣ እዚ ነብሰ ምትሓት ኢኻ ትብሎ። ካልእ እንታይ ክትብሎ? ጽቡቕ። ተጋዳላይ በሪሁ ገብረሂወት ኣዚና ኢና ነመስግነካ። ዝኸበርኩምን ዝኸበርክንን ተኸታተልትና፣ እቲ ልዕሊ ዕድመ ዘሎ ኩሉ ፈልጦ እዩ ነዚ ታሪኽ ናይ ስእሊ እዚ። እቶም ኩልኹም ሓደሽቲ ወለዶና ግን ኣብ ትሕቲ ዝኾነ ይኹን፣ ኣብ ዝኾነ ይኹን ኩርናዕ፣ ኣብ ዝኾነ ይኹን ቤት ጽሕፈት፣ ኣብ ዝኾነ ይኹን ትካላት ምስ ትርእይዎ፣ እዚ ስእሊ እዚ ኤርትራዊ ውክልናን ኤርትራዊ ስእልን ምዃኑ ጥራሕ ሓድሽ ወለዶ ኤርትራ ክስቆረኩም ክኽእል ኣለዎ። ኣብ ዝስረቐሉ እዋን እውን እዚ ኣካል መንነትና እዩ፣ ኤርትራዊ ቅርስና እዩ ኢልኩም ክትማገትሉ እውን ኩልኹም ጀጋኑ ኤርትራውያን መንእሰያት በዚ ኣጋጣሚ እዚ መልእኽትና ነመሓላልፍ። ኣብ መወዳእታ እንታይ ትብል ተጋዳላይ በሪሁ ገብረሂወት በዚ ኣጋጣሚ እዚ? ኣብ መወዳእታ ከም ኣጋጣሚ እዚ ኣንተ ጠቒሰልካ ነረ ኣብዛ ዝሓለፈት ግዜ ብዚ ናይ 2021 ብኣጋጣሚ እቲ ናይ ዞባ ማእከል ሃማማተኤ ዓዲሙና ጸዊዕና ኣብዚ መጺእና ብዛዕባ እዘን ፖስተራት ገለ ሓበሬታ ክትቡና ጭቡጥ ሓበሬታታት ሒዝና ክንብገስ ኢሎም ምስ ኩሉ ናይ ጭፍራ ወያነ ዝገበረቶን ካልእ ተኣሳሲሩ ንዕኡ ንምቅላዕ ክሕግዘና ተባሂሉ ተጸዊዕና መጺእና። ሕጂ ሓደ ካብቲ ከመስግኖም ደልየ ዘለኹ ነዚ ናይ ዞባ ማእከል ዝገበርዎ ካናቲራ ኣስሪሖም ንነፍሲ ወከፍ ስዉእን ንነፍሲ ወከፍ ኣብዛ ፖስተር እዚኣ ዘሎ ሰብን ጻዕዳ ካናቲራ ተሰሪሑ፣ እቶም ስዉኣት ከኣ ኣብ ነፍሲ ወከፍና ከም ዝህልዉ፣ ኣብ ነፍሲ ወከፍ ኣብዛ ፖስተር እዚኣ ዘሎ ካናቲራ ኣለዎ። ኣብ ውሽጢ እታ ካናቲራ ከኣ ስዉእ መሓሪ ተስፋሚካኤል፣ ስዉእ ፍስሃጽዮን ደረስ፣ ስዉእ ብርሃነ ራእሲ ዝብል ኣብኦም ኣሎ። ናይ ነፍሲ ወከፎም ናይዚኦም ስም ገይሮም። ናይ ነፍሲ ወከፍና ነናትና ካናቲራ ምስ ገበርናሲ፣ እቶም ሰለስተ ስዉኣት ከኣ ኣብ ኣፍ ልብና ኣለዉ፣ ኣብቲ ካናቲራ ማለት። ሕጂ ስጋዕ ከምዚ ገይሮም ንስዉኣትና ንዝክረሉ፣ ኩሉ ግዜ ኣብ ትርኣስናን ኣብ ልብስናን ክኾኑ ሓሲቦም ምስርሖም ናይ ሃማመተኤ ዞባ ማእከል ከኣ ኣነ ከመስግኖም እደሊ፣ ከየመስገንኩም ክሓልፍ ኣይደልን። በዓል ወዲ ራእስስ ውላድ ኣትሪፎም ዶ ይኾኑ? ስለምንታይ ሓተትኩሞምን ከይብሉና ተኸታተልትና፣ ደሃዮም እንታይ ኣለካ በዓል ወዲ ራእሲ? ወዲ ራእሲ እኳ ብጭቡጥ ኣየትረፈን፣ ውላድ የብሉን። ናይ መሓሪ ተስፋንኪኤል ግን ኣለዎ። መሓሪ ተስፋንኪኤል ኣለዎ። ኣይናይ ኢልካዮ መሓሪ? መሓሪ ተስፋንኪኤል እዚኣ ዘሎ ዝበልኩኻ። እወ። ሕጂ እዚ መሓሪ ተስፋንኪኤል፣ እዚ መሓሪ ተስፋንኪኤል። ብጭቡጥ እዚ ወዲ ራእሲ፣ እዚ ወዲ ራእሲ፣ እዚ ውላድ የብሉን። ወዲ ራእሲ ውላድ የብሉን። ዝገርም ፍጻሜ ታሪኽ እሞ፣ ተጋዳላይ ካፒተን በሪሁ ገብረሂወት ናይ ሎሚ ዕዱምና ኮንካ፣ ኣካል ናይዚ ፖስተር፣ ኣካል ናይዚ ታሪኽን ዝኾንካ፣ ከም ውክልና ካብቶም ኩሎም ብጾት ንዓኻ ኣምጺና ሎሚ፣ ነዚ ታሪኻዊ ውዕሎ፣ ነዚ ታሪኻዊ ጽውያ ክትጸዊ ኣብዚ ብምርካብካ ብስም ኩሎም ተኸታተልትና ኣዚና ኢና ነመስግነካ። ተጋዳላይ በሪሁ ገብረሂወት ኣብዚ እዋን እዚ እውን ኣብ ስሙር መሳርዕ ሓይልታት ምክልኻል ኣዛዚ ብርጌድ ኢኻ ዘለኻ። ገና ካብቲ መላግቦ ናይ ታሪኽ ኣይተኣሊኻን ኣለኻ። ነዚ ዕድሜና ኣኽቢርካ፣ ነዚ ታሪኽ እዚ ክትገልጽ ንኩሎም ተኸታተልትና ኣብዚ ምርካብካ ደጊመ ኣመስግን። የቐንየልና። ዝኸበርኩምን ዝኸበርክን ተኸታተልትና እሞ ክሳብ ሕጂ ዝጸንሐ ዕላልና ኣብዚ ዛዚምና ኣሎና። ምሳኻትኩም ዝጸናሕና ብምቕራብን ብምድላውን ዮናስ ኣብርሃም ገርኣልፋ፣ ምስ ሰኣልተይ ፊት ንፊተይ ዘሎ ሰሎሙን ደበሳይ፣ ብየማናይ ወገን ዘሎ ካልኣይ ሰኣላይና ድማ ሚካኤል ህዝቅያስ ኢና። ክሳብ ከምሎም ብፍልይ ዝበለ ታሪኽ ንራኸብ። ኣብ ዘዘለናዮ ሰላም ዝሰፈኖ ቅነ ንኹልና። ኣዚና ኢና ነፍቅረኩም። ብሩኽ ቅነ እዩ።